بون سلازخونه طعم እግዚአብሔር መስገን መዝሙር አምልኾ አምላኽ ባረኽ መዘምራን ዘሚሮም لنا እግዚአብሔር መስገን እግዚአብሔር ድማ ሕጂኻ በቃሉ ገይሩ ክምህረናን ክዛረበናን እግዚአብሔር መስገን ልብና እንዳደለና ንኽብር ቃል አምላኽ ካብ ዘለና ይኹን ተሲና እሞ ቃል አምላኽ ከንብቤ አምላኽ ባረኽ ትሒዝና ዘለና አርእስቲ አወንጌል ዛዕባ ፍረ ዝብሊና አምላኽ ባረኽ ቤተ ክርስቲያን زعمت زي حيزاتو زلا سلازي وانجيل يوحنس معرف 15 كلنا مصحف قدوس نغنصلينا مو كنببي خاو املاح بارخ እግዚአብሔር እንዳተጸበና ያ ሰብ ክዛረብ ዘይኮነስ መንፈስ አምላኽ ክዛረብ እግዚአብሔር ባረኽ ንልቢ ዝፍትሽ ንልቢ ዝምርምር ንሱ ስለዝኾነ ክብረነ ጎይታ እግዚአብሔር ተጸበየ ድማ ይረክብ እግዚአብሔር መስገን ልብና እንዳዳለና እግዚአብሔር ባረኽ ጎይታ ክዛረብ ጎይታ ንሱ ጥራይ እግዚአብሔር መስገን ምኽሩ ክገልጽ ሃሌሉያ ንልብና እንዳዳለና ሕዋተይ እግዚአብሔር ንልብ ዛረብ ነታ ትደልዮ ነፍስ ዛረብ እግዚአብሔር ሃሌሉያ ራፕሮስ እለ ባዕዶና ማንተነሳ ያን እግዚአብሔር እንዳተጸበና እግዚአብሔር ባረኽ ጎይታ ይዛረብ አምላኽ መስገን ወንጌል ዮሐንስ ምዕራፍ 15 ካብ ሓደ ትሒዘ ከንብበ አነ ናይ ሓቂ ጉንዲ ወይኔ ተኻሊኡኻ አቦዩ እታ አባይ ዘሎ ፍረ ዘይፈር ዘበለ ሁሉ ጨንፈር ይርሕቆ ነቲ ፍረ ዝፈር ዘበለ ጨንፈረ ግና አዝዩ ምን ተኽፈሪ የጽርዮ ንስኻትኩም ከአሳላት ዝነገርኩም ቃል ድሮኑ ጽሃት ይኹም አባይ ጽንዑ አነ ወና ባኻትኩም ጨንፈር ኣብቲ ጉድ ወይን ተዘይጸንዐ ካብ ርእሱ ክፈር ከም ዘይክእል ንስኻትኩም አባይ እንተ ዘይጸናዕኩም ከምኡ ኢኹም እቲ ጉድ ወይን አነ ጨንፈር ከአንስኻትኩም ኢኹም بجاي كاي حانت كواحد قبر أي تقولني خمّا أتي أباي تصنع أنا ون أبو نسي بزح فرز فري أباي جاي تصنع زبلة كم جنفر نوزع تدربي نكت أكيد ومن أو حاوي دربي وما يندد أباي أنت تصنعكم عليون أبخاتكم تحدره تدليو زبلة تلمونو ما يخون لكم بزح فرا أنت فرهم أبو يبزي خبر دك مزامر تيون كتكون يخون كم تأبو أفكروا نزلوا أنا ونكمو أفكركم الله أفقري صنعوا كم تي أنا تأزاز أبو يزحلقوا أفقرون صنع يزلقوا كمو خان سخاتكم تأزازين تحلقهم أفقري كتصنعوا حقوسي أبخاتكم من تخصنا حقوسكم ون كفت أمسي إذا نجاركم كم تأنا زفكركم لن حرحكم كتفقروا تأزازي إزيو سب نهيوتو أبكن دعرخ بجاه حلف كابز عب فقري البان نسخاتكم إذا أزوجكم زبلة كله أنت جبركم عرختيهم أتي كابو يسمعك وزبلنا عخاتكم سلا زفلتكم أنا عرخي زبلكم برياس قويتاز جبر يفلت إنيمو دقيم باروت يبلكم ني أنا حريخكم إمبر نسخاتكم أي حريخهم من كتكادون فرخت فرين فريخهم كأن بارك خون نبوا بسمي زلمانكم وزبلة كهبكم نزيم الدبكم حرحتكم كتفاعروا زي إزاكم الله قويتاي مسكن تسأل እግዚአብሔር ባረኽ አምላኽ መስገን እግዚአብሔር ክዛረበናን ክመኽረናን ጎይታ መንፈስ ቅዱስ ጥራይን ልብ ዝዛረብ ንሱ ስለዝኾነ እግዚአብሔር ባረኽ አው ህይወትና ክንፈሪ ፍረ ዘለዎ ህይወት ክንመላለስ ብፍረ ድማ ክንኣትኹን ወጽ እግዚአብሔር መስገን መንፈስ ቅዱስ ንዓድሞ በዚ ረፍድ እግዚአብሔር መስገን ንሱ ዝዛረብ ንሱ ዝመክር ንሱ ድማ ዝምዕድ አምላኽ ስለዝኾነ ጎይታ በዚ መዓልቲ ዚና ባኻን ቀርባለና ጎይታ ንድምጽኻ ክንሰምዕ ድማ ንመጻልና እግዚአብሔር ንስኻ ህያው አምላኽ ስለዝኾንካ በኢየሱስ ክርስቶስ ስም እግዚአብሔር አምላኼ ቃልካ ክትመኽረናን ክትዛረበና ንጽልአልና ካብቲ ጉንዱ ወይን ዝኾነ ኢየሱስ ክርስቶስ እግዚአብሔር አምላኼ ህይወትና ተመጊባን መቂራን እግዚአብሔር ክትከይድ መዳንሲ አባኻ ክንጸንዕ በዝረፍድ እግዚአብሔር አቦ ክትመኽረና ጽልለኹ በኢየሱስ ክርስቶስ ስም እግዚአብሔር አምላኼ ናባኻ ዝለገበ ናባኻ ዝጠበቀ አባኻ ተጸግዕ ህይወት ክህልወና ድማ ይጽልለኹ በኢየሱስ ክርስቶስ ስም እግዚአብሔር አቦ ካባኻ زيكون زبلة مسخا زيت لاجا بزبلة كله نابران أكايران كابي وتنا يتعالى كاب حضرنا كاب دكنا كاب بيت خريستيان يتعالى زيابير أبا خاز لجب كابا خاز منشوا كابا خاز خونه هي وات كنا برج زيابير تسأل الله
بيسوس كريستوس እግዚአብሔር አባይን አብ ሕዋቴን እግዚአብሔር አምላኺ ካብ መንፈስካ ተላዓለ እግዚአብሔር አቦ ወአምላኺ ፍረ ምፍራይ ክኾነልና እጽልለኹ ስለ ሁሉ እግዚአብሔር ነመስግነካ ነታና በኻ ጠብቕ ነብስ ንስኻ ሰናይን እሙንን ስለ ዝኾንካ ነመስግነካ አልና we glorify your name ከማኻ ዝበለ አምላኽ ስለ ዘልቦ ልዕሉ ሁሉ ንስኻ ስለ ዝኾንካ ኣብ ልዕሉ ሁሉ በይንኻ ንስኻ ስለ ዝኾንካ እግዚአብሔር ናባኻ ዝለገበ ናባኻ ተጠበቐ ድማ እግዚአብሔር አምላኺ ለሚዑን ፈሪን ስለ ዝነብር ጎይታ አመስግነካ ኣለኹ እግዚአብሔር ንቃልካ ክትባርከልና ንጽሊ በኢየሱስ ስም አሜን ዘለኹም መኸፈሉ እግዚአብሔር ይመስገን ኢየሱስ ጎይታ ይደለም ማዓንተ ርእስተይ ኢየሱስ ይትፍረ ዝብል ሓሳብ አርእስቲ ሂቤ ዘለኹ እግዚአብሔር ባረኽ እትፍረ መን እዩ ኢየሱስ እግዚአብሔር መስገን ኣብ ህይወትና ዝረአ ዝድለ ዘበለ ፍረ ና ኢየሱስ ክኾን ከሎ ጥራይ እዩ ትርጉም ህይወት መቐረት ዘሎ እግዚአብሔር መስገን አሜን ዶ ንኢየሱስ ክንፈርም ጀመርና ኢና እግዚአብሔር ባረኽ ኢየሱስ ኣብ ህይወትና ክግለጽ ከሎ ካብኡ ዝመንጨወ እግዚአብሔር መስገን ፍረ ክኾን ከሎ ጥራይ ንህይወትና ጥዑም ሕዋተይ እግዚአብሔር መስገን ስለ ፍረ ክንብል ከለና እግዚአብሔር መጀመርታ ንሰብ ተዛረቦ አምላኽ ንሰብሲ ኣብ ገነት ኤደን መስቀመጦ መጀመርታ ንሰብ ተዛረቦሲ እንታይ ኢልዎ እግዚአብሔር መስገን ኣብ ዘፍጥረት ምዕራፍ 1:27-28 አምላኽ ድማ በመልክዑ ሰብ ፈጠረ በመልክዕ አምላኽ ፈጠረ ተባዕታይና ንስታይን ገይሩ ፈጥሮ አምላኽካ ባረኾም አምላኽ ድማ ፍረዩ ተባዝሑ ንምድርኻ ምልእዋን ምለኽዋን ንዓሳታት ባሕርን ንዕዋፍ ሰማይን ኣብ ምድርን ዘለው ለመምኑ ዝብሉ ኩሎም እንስሳት ከዓ ግዝኡ በሎም መጀመርታ ንሰብ ተዛረቦ አምላኽ እንታይ ፍረዩ ፍረዩ ዝብል ቃል መጀመርታ እግዚአብሔር ንሰብ ተዛሪቦ ቀዳማይ ንሰብ ተዛረቦ እንታይ ፍረዩ ሓደ ኢትዮጵያዊ ትግራዋይ ምዃኑ እሲ ኣብ መሳርሕተሲ ሓደ መዓልት ንዕልል ማለት ኢና ሕጂ መጀመርታ ምስራ ከምና ንዕልል ንዛረቦ ድሓር ሽዑ መንጎ ዘረባስ ኣፍሪካ ዶ ኢልኒ ማለት እዩ ሕጂ ኣና ስንብድ ኢለ ማለት እዩ እንታይ ኢልካ ኢለ ኣፍሪካ ዶ ኢልኒ ኢለ ሽዑ ተረዲእኒ ማለት እዩ ሰበይተሲ 6 ነፍር ትብል ኣሕና ግን ኣብ 3 ደው ኢልና ኣለና ኢልዮ ማለት እዩ ኣፍሪቆም ተኢሎሞም ወሊድኩም ማለት እዩ ሽዑ ሓሳብ ገሪምኒ ማለት እዩ ኣፍሪካ ዶም ስለለንሲ That's what is the Bible ዘሎ መጀመርታ ሰብ ተዛረቦ አምላኽ እንታይ ፍረዩ እግዚአብሔር መስገን of course ብመውላድ እግዚአብሔር ዝዛረቦ ዘሎ ኣብ መንፈሳዊ ዓለም ክንሪኦ ከለና ግን እግዚአብሔር ሲ አምላኽ መስገን እግዚአብሔር እንዳፍረና እንዳወሰኸና ዶሚኔን እንዳሐዝና ክንከይድ እግዚአብሔር መስገን ዝደለና ፍረዩ ብለና እግዚአብሔር መስገን ክብር ንጎይታ ኣብዚ ኸም እኳ ተኾነ በቲ ናይ ስጋ ነገር ተኾነ እኳ ኣብ መንፈሳዊ ዓለም ግን እግዚአብሔር መስገን እቲ መንፈሳዊ በረኸ ዘበለ ዝባርከና ኣብ ሰማያት አምላኽሲ ክንፈሪ እንዳፍረና ክንከይድ ጎይታ ዝደለና ዘፍጥረት ምዕራፍ 1 መወዳእታ መጽሓፍ ቅዱስና መወዳእታ መጽሓፍ ራእይ ዮሐንስ መወዳእታ ጥቕሲ 22 ካብ ብዛዕባ ፍረኻ ኣለዋ እንታይ ትብል ከንሳ ከም ክሪስታል ዝምጽራይ ሩባ ማይ ህይወት ከኣርአየኒ እቲ ካብቲ ናይ አምላኽ ናይ ትገንሸልን ዙፋን እናወፀ ብማእከል እቲ ኣዳባት ይውሕስ እቲ ሩባ ብክልተ ጎብኡ ድማ ኣብ ወርሒ እናፍረ 12 ፍረ እትህብ ኦም ህይወት ኣላ ቆፅልታ ኦም እቲኣኻ ፈውሲ ዝብታት ኮይኑ ኣሎ ዘፍጥረት ክጅምር ከሎ ፍረ ኣብቲ ገነት መጽሓፍ ቅዱስና ክውድእ ከሎ መወዳእቱ ከዓ እንታይ ዮሐንስ ክሪኦ ከሎ ብራእይ ከይዱስ እንታይ ይብላ ኣሎ ጻሊ እትፈሪ ኣብ ዓመትሲ እንታይ ትገብር እትፈሪ ዘይተቋርጽ በቃ ፍረ እግዚአብሔር እንታይ ዝደሊ ናይ ፍረ አምላኽ ኣብ መጀመርታ ተዛረበሉሲ መወዳእታ ራእይ ዮሐንስ ከዓ ፍረ ኣብ መንጎ ዘሎ ካኹም መዓት እግዚአብሔር ናይ ፍረ አምላኽ ፍረ ዝፈቱ አምላኽ እግዚአብሔር ይባረኽ ፍረ ዝደሊ አምላኽ እግዚአብሔር መስገን ኢየሱስ ጎይታ ስለዚ እዛ ምዕራፍ እዚኣ ሒዝናያ ዘለና ኣብዚ ማእከል እዚ መጽሓፍ ቅዱስና እንታይ ደስ ብለኒ ፓስተር ኢሳቅ ዝሓለፈ ምረና ከሎ አውትላይን ክገብረልና ከሎ ነቲ ነዚ ናይ ዓመት ትምህርትና ንዑ ንእሽተይ ክደግሜ እዚ ኣብ ዘንበብና የወንጌል ዮሐንስ ምዕራፍ 15 ኢየሱስ ክርስቶስ መዓስ ተዛረበ እዩ እንተዳኢልና መልእኽቲ ስንብታ ወይ ድማ ናይ መጽሓፍ ቅዱስ ኣምሃራ እንታይ ብሎ ፌርዌል ዲስኮርስ ብሎ ማለት እዩ ወንጌል ዮሐንስ 13-17 ዘሎ እዚ ኢየሱስ ክርስቶስ ክፋኖም ከሎ ክሰናበቶም ከሎ ነቶም ደቅ መዛሙርቱ ነቶም ናቱ
ፓብሊክ ሚኒስትሪ ኩሉ ደው አቢሉሲ ነቶም ናቱ ዘበሉ ታይጌሮ አኪቡ ተዛረዎም ዘረባ እግዚአብሔር መስገን ነቶም ንመን ነቶም ናቱ ኮፍ አቢሉ ተዛረዎም ዘረባ እዚ እንታይ መልእኽቲ ስንብታ ናይ ሞዳእታ መልእኽቲ ዝኾን ዘሎ እግዚአብሔር መስገን ስለዚህ ነዚን ቁርብ ፍሊሊ አቢልና ሃንሪኢና መጀመርታ ሃንሪኦ ኾልና ወንጌል ዮሐንስ 13 ካብ ሓደ ስጋዕ 30 ዘሎ አቤት ኮይኖም ኮፍ ምስበሉ አቤት እንከለው ታይ ዝገበሮ ኢየሱስ ክርስቶስ ታይ ዝገበሮም ዝመሃሮም ትምህርቲ እዚ ትምህርቲ ክምህሮም ከሎ ደቅ መዛሙርት ታይ ነይሮም ተዳኢልና ኣብ ውድድር መን ዓቢ መን ዝዓቢ መን ካባና ዝበለጠ ዝኾነ መን ካባና ዝረአ መን ዝበዝሐ ገዛ ዘለዎ መን ዝገዘፈ መንኪና ዘለዎ መን ዝበዝሐ ንብረት ዘለዎ ውድድር ኣብ ዝደበረሉ ግዜ ኢየሱስ ክርስቶስ ታይ ገይርዎም ብለና ተገርሚ ናይ ጎይታ መቸም ብጣዕሚ ዘገርም እቲ ወንጌል ዮሐንስ 13 ክጅምር ከሎ እንታይ ይብል ኢየሱስ ከ አቡ ንኹሉ አቢዱ ከም ዝሃቦ ካብ አምላኽ ድማ ከም ዝመፀ ናብ አምላኹን ከም ዝኸይድ ፈሊጡ ኣብ ድራር ተንሲዩ ክዳውንቱ አንበረ ዓለባ ተዓጢቁ አልዒሉን ተዓጥቀ ድሓር ማይ ኣብ ገበረ ዓሪቑ ኣጋር ደቅ መዛሙርቱ ክሓፅብ በቲ ተዓጥቁ ዓለባ ገይሩ ከዓ ክደርስ ጀመረ ኣብ ውድድር ከለዉ መን ዓቢ ኣብ ዝብ ዘሎ እቲ ጎይታ ጎይቶት እቲ ናይ ኩሉ ኽኢላ ክዳኑ ተዓጢቑ ተኸገብር ጀሚሩ ኣጋር ደቅ መዛሙርቱ ሓፅብ ዋው እዚ በቃ ኣብቲ ህይወትና እግዚአብሔር ዝደልዮ ዘሎ ናብራና ኣብ ኩሉ ህይወትና ኣብዚ ሽዑ ይሁዳ ኣብቲ ምዕራፍ 30 እንታይ ኮይኑ ብለና ወፂኡ ተኣልዩ ከይዱ ካብ 13:31 ስጋዕ ሞዳእታ 14:31 ከዓ ኣብታ ቤት ከለዉ ኢየሱስ ክርስቶስ ኣዝዩ ብዙሕ ትምህርቲ ምሂርዎም እዚ ዘይበሃል ትምህርቲ ስግድ ዝበለ ትምህርቲ ኣብዚ ብጣዕሚ ኣዝዩ ዘገርመካ ትምህርቲ ካብዚ ጀሚሩ ተዛሪቦም ንሓድሕዶም ክፋቐሩ ከም ዘለዎ ልብኹም ኣይሰበር በአምላኽ እመኑ በአይ እመኑ እንዳበለ እግዚአብሔር መስገን ኣነ መገድን ሓቅን እንዳበለ ኣብዚ መልእኽቲ ኣዝዩ ብዙሕ ተዛሪቦም እግዚአብሔር መስገን ቀፂሉ ድሓርሹ ኣብ 15:16 ከዓ ካብታ ቤት ወፂኦም ብለና ካብ ቤት ወፂኦም ካብ ኢየሩሳሌም ናብ ጌተ ሰማንያ ኣብ ዝኸድሉ ዝነበሩ ከዓ ኢየሱስ ክርስቶስ ከዓ እንታይ ገይርዎም ኣዝዩ ብዙሕ ትምህርቲ ምሂሮም ምዕራፍ 15 ምዕራፍ 16 እግዚአብሔር መስገን ምዕራፍ 17 ክንሪኦ ከለና ከዓ ኢየሱስ ክርስቶስ እታ ተተሓዘላ ቅድሚ ለይቲ እንታይ ገይሩ ኣምላኽ መስገን ነቶም ዘፍቀሮም እንታይ ይብለና ጸለየሎ ይብለና እግዚአብሔር መስገን ስለዚ ኣብ ማእከል እዚ እምበኣር እዩ ኣብ ማእከል እዚ ዓምዲ ክንሪኦ ከለና ካብ 13-17 ዘሎ እምበኣር ኢየሱስ ክርስቶስ እንታይ ዝብል ዘሎ ኣነ ናይ ሓቂ ጉንዲ ወይኒ ዝገረመኒ ኣብዚ 13-17 ዘሎ ብተደጋጋሚ ኣብ ኩለን ጥቕስታት እንተዳርኢናሲ ብዛዕባ ስራሕ መንፈስ ቅዱስ ይዛረብ መንፈስ ቅዱስ ኣብ ህይወቶም ኣገዳሲ ምዃኑ እቲ መጸናንዒ መንፈስ ጳራቅሊጦስ ካውንስለር ኣድቫይዘር ዝኾነ ኣብ ህይወቶም ከም ዘድልዮም ከዓ ብተደጋጋሚ ዝዛረብ ተንቢብኩሞ እቲ ምዕራፍ ኣብ 14:16 እንታይ ይብል እቲ ኣቦ ብስመይ ይሰዶ መጸናንዒ መንፈስ ቅዱስ ንሱ ኩሉ ክመረኩም ዝነገርኩም ዘበል ድማ ከዘክረኩም እንዳበለ ብዛዕባ መንፈስ ቅዱስ ብዙሕ ይዛረብ እዛ ዘንበብናያ ኣብዛ 15 ዘላ ኣነ እትብል እግዚአብሔር መስገን ኢየሱስ ክርስቶስ ክንደይ ኣነ ኢልሎ 7 ኣነ ኢልሎ እዛ ናይ ሞዳእታ እዚኣ እምበኣርታ ሻብዒቲ ኣነ ዝበላ እግዚአብሔር መስገን ኣነ ናይ ሓቂ ጉንዲ ወይኒ 7 ክንሪአን ከለና መጀመርታ እንታይ ኢሉ ኣብ ዮሐንስ 3:15 ኢየሱስ እንታይ ኢሉ እንጌራይን ህይወትን ኣነ እየ 8:12 ኢየሱስ ኣነ ብርሃን ዓለም እየ ሳልሳይ ኢየሱስ ኣነ እቲ ደግ ኣባጊዕ እየ ራብዓይ እቲ ሕያዋይ ጓሳ ኣነ እየ ሓምሻይ ኢየሱስ ክርስቶስ ትንሣኤን ህይወትን ኣነ እየ ሻብዓይ ኢየሱስ ክርስቶስ መገድን ሓቅን ኣነ እየ ሻብዓይ ከዓ ኣነ ናይ ሓቂ ጉንዲ ወይኒ እየ እግዚአብሔር ይመስገን ኢየሱስ ጎይታ እዘን 7 ኣነ ዝበለን እምበኣር ኣብዚ ይዛረብ ኣሎ ክብሪ ንጎይታ ኢየሱስ ይኹን እግዚአብሔር ይመስገን እምበኣር ክንሪኦ ከለና ሕጂ እግዚአብሔር ይመስገን እዚ ኢየሱስ ክርስቶስ እንታይ ይደሊ ዘሎ ኣብ ካባና ፍረ እዩ ዝደሊ ዘሎ እግዚአብሔር ይመስገን ፍረ ክንዛረብ ክንርኢ ከለና ተሓስብ ፍሩታ ኣራንሺ ወይኒ በቃ ምሻሎ ዘንሕዋትና ኣፍላይካ ቤላ ገረንካ ዶክሬት ገረንካ ኦምጦ ከለዋ ሓሲ በቃ እንታይ ስእልዲ ገሊኣ ሓትብል ሓቂ ግርም ዝብለካ ናይ ባህሪ ናይ ፍሩታ እንታይ ኣለዎ ፍሩታ ወይ ፍሩታይ ዝረአ እዩ ሓቂ ዝጭበጥ እዩ
زتعاميو زچناي حقي حسكاياسي አራንሺ አለዎ እንታሽ በሐቀይ በናና አለዎ ዘምደቀይ በቃ አንዴ በናና ተፈት ያኻ ይዝብሉን ማለት ያ እዋ ክንደይ ድራርን ጾምና ሐም ምሕዳር ባንን ድራርን ክንደይ ሕሊፍና ኢና በናና ብጣዕሚ በቃ ገዳሲ በቃ እግዚአብሔር መስገን ክንደይ ምሳሕ ዓፂ በናና እግዚአብሔር መስገን እንታይ እዩ ዝረዩ ዝጭበጥ እዩ ሐቀይ ፍሩት እንታይ አይኮነን ፍሩታሲ ሐሳብ አይኮነን it's not about you know እንታይ እዩ ዝንበሪ ትሪኦ ኢኻ ትጥዕሞ ኢኻ ትጮኖ ኢኻ ኣለዎ ነናቱ መቐረት ሓቀይ ደ ፍሩት ነናቱ መቐረት ነናቱን ሕብሪ ዘለዎ ብጣዕሚ ኻ እንታይ ተባሃጊ እግዚአብሔር መስገን ጎይታ ኻባና ዝደልዮ ዘሎ ፍረ ድማ እግዚአብሔር መስገን ሓሳብ ዘይኮነ ሱቂልካ ዕንክሊል ዘይኮነሲ ኣብ ግብሪ ኣብ ባይታ እግዚአብሔር መስገን ካብ ውሽጢ ዝነቐለ እግዚአብሔር ካብ ውሽጢ ዝመንጨወ ካብ ውሽጢ ዝወፅእ እግዚአብሔር መስገን ፍረይ ካባና ዝደሊ ሕዋተይ ፍረ ፍልጠት ኮይኑ ስኢሉ ኾፍ ዝብል ኣይኮነን ትነብሮ ናብራይ እግዚአብሔር መስገን ትጨንዎ እረአ እግዚአብሔር መስገን ካልኣይ ፍሩታ ክንሸጦ ክንገዝእ ኸልና ኣብ ግሮሰሪስ ኣበየናይ ቦታ ይፀንሐና ኣብቲ ፕሮዲዩስድ ዝበሃል ቦታ ይፀንሐና ሓቀይ ዝፈረ ፍሬሽ ተባሂሉ ኣዊና ንረኽቦ ፍረ ኣይትፍብሩኾን ኢኻ ማለት ፋብሪኬት ኣይትገብሮን ኢኻ ኣይትስንዖን ኢኻ እንታይ እዩ ዝኸውን ፕሮዲዩስ እዩ ዝኸውን ዝፈሪ እዩ ፍረ እንታይ ዝኸውን እዩ ዝፈሪ እዩ ኣይትስንዖን ኢኻ ስኢልካ ኣብ ፋብሪካ ኸይዱሲ ኣብ ፋብሪካ ኣቲ ፍሩታ ኮይኑ ዝመጽእ የለን እንታይ ዝገብር እዩ ዝፈሪ ፕሮዲዩስድ ዝኸውን ተዘሪኡ ግዜ ወሲዱ ዝፈሪ እዩ ዝደጋገም ኣይኮነን ኮፒ ኮንካን ክትገብሮ ትኽእል ፍሩታ ኮፒ ትገብሮን ኢኻ ኣራንሺሲ ከተዘሪኡሲ ኣብ ካልእ ፋብሪካ ኸይድካ ሓድሽ ካልእ ከተምጻኢ ትኽእልን ኢኻ እንታይ እዩ ዝኸውን ፕሮዲዩስ እዩ ዝኸውን ሕዋተይ እግዚአብሔር መስገን ፍረ ኣብቲ ክፍለ ፍርያት ኢኻ እንታይ ትገብሮ ትረኽቦ ሳልሳይ ፍረ እንታይ ይገብር ግዜ ይደሊ ፍረ ግዜ ይደሊ ብጣዕሚ ደሊ ግዜ ፍረ ክወፅእ እንታይ ይብሉና እቶም ናይ መጽሓፍ ቅዱስ ኣሚን ናይቶም ናይ ፍረ ዘጥንዑሲ ትሪእዎ ዘለኹም ፊኪ ንኣብነትሲ 2-3 ዓመት ይወስደሉ ኩኽ 2-4 ዓመት ክፈሪ ወስደሉ ኣራንሺ ዝለሚን ንብሎ ድማ 3-6 ዓመት ወስደሉ ቱፋሕ ወይ ኣፕል 6-10 ዓመት ወስደሉ ፒር 7-10 ዓመት ወስደሉ ኣቮካዶ 10-15 ወስደሉ ንኽፈሪ ኣይገርመኩምን ሰብ ቴክሳስ ትፈልጡ ኢኹም ኣቮካዶ ምሻሎ ጋኮማሎ ሜክሲካን ከይድካ ትበልዖሲ ክንደይ ዓመት ወስድ 10-15 ዓመት ፍረ ኦሎፌሳደን ብቑሕሰም ዝመጽእ ኣይኮነን እንታይ ወስድ እዩ ግዜ ወስድ እዩ ፍረ ግዜ ወስድ እዩ ኣብ ህይወትና ኣብ ሓዳርና ኣብ ደቅና ፍረ ክንርኢ ግዜ የድልዮ ግዜ ይወስድ ምኹስኳስ የድልዮ ሓመድ የድልዮ ኣየር የድልዮ ስቕ ኢሉ ዝመጽእ ኣይኮነን ሓቂ ዲ ሕዋተይ ፍረ ስቕ ኢልካ ዝመጽእ ኣይኮነን ግዜ እንታይ ይገብር እዩ ይወስድ እዩ እግዚአብሔር ይባረኽ ፍረ ግዜ ይደሊ ምስ እግዚአብሔር ኮፍ ኢልካ ዓፂኻ ኩሉ ነገርካ ከቢድ እዩ ንዓና الزمن زلنا كمبيوتر أبجو بانا حيزنا نزور تمي كبلنا دورداش بابا إلى تمسكها برايم أمازون برايم نبرتك غيرك بحنت معلت دوبي لو تسكها ما قد دليها تخيل دليها أوفر دولا إلك مسكها كل نجارتاي قلتوف كل نجارتاي إنستانت فرقنكم يكونن فرنتا إيش دلي جزء دلي كوفيل كامس قويتا معصاو دلي قالو من باب دلي مس እግዚአብሔር ኮንካ ጊዜ ሙሳ ደሊ
ናይ ቋሕሰም ዝመጽእ ነገር የለን لو ما خشجرك كاز خل بزح نجار كله خل كنت عجز سجير كم سجيابير كفت بلده تهيلك سجيابير كلام الله كزارب كل يسوع كريستوس وتم أب صبوا مدري نتقال سميعهم أب كنوا عن صبون لب زقمته سكبوا الوازيع بمنتاي عويلكم بلوا عويلنا نبلا بتعجزتي فرا زفريو سجيابير مسكن يوم بتعجزتي انت يسقورو فرا زفري بتعجز كفيل كادوك سجيابير مسكن كتفري نأملاخ المنفس قدس عدل تهوبيخ كم دون هوبينا እግዚአብሔር መስገን كنفر انت دا خوينا كف إلنا እግዚአብሔር መስገን مس እግዚአብሔር ጊዜ ሙሳድ ከደሊ كفر انت دا خوينا يقحسم ዝመጽ የለን it's not a blink of an eye እግዚአብሔር ይባረክ كتفري እግዚአብሔር መስገን ጊዜ ይወስድ حواتي ዘገረም እግዚአብሔር ይባረክ مس እግዚአብሔር ጊዜ ክንወስድ مس ቃሉ ክንላገብ ክንጣበቅ أب صلوت بقال أملاخ مسحوات እግዚአብሔር መስገን أبيتو أبت أنا أتون وجه سبلا خلّه እግዚአብሔር تأيز دلي فريز قدسه فريز دلي እግዚአብሔር መስገን كتفرخ أخت اللاجب ترى يزلك مسخوت صقع ترى يزلك مسؤول ما تلاقي بكاخت خيط ترى እግዚአብሔር زلك حوات እግዚአብሔር መስገን سلازم بارك እግዚአብሔር بارخ يسوع كريستوس بارز وانجيل يوحنس 15 زنببنا انتهيلوا مالو أنا نحق قندينو المسبلهم أبت حموش 14 حموش 4 شنفر أبت قد ويني أنت زيت أنعى كبروا سخفر خم زيكل نسخاتكم أبا أنت زيت أنعكم كم يوم شنفر أبت قد ويني أنت زيت أنعى كبروا سخفري كم زيكل كبروا سو تحت براي كلني كفري أي كلني يسوع كريستوس زموت الناسي دحان زنبرنا سبات صبقات جبرنا صبقات زنبرنا دما بلوصات خجبرنا معي كنا نموتو يسوع كريستوس زمته نموتات هيوت كبي ماتي موت نزبرنا موت كم زخماي نزنبرنا انت خجبري ماتي هيوت كبي ماتي እግዚአብሔር መስገን كم حيشنا يكون ماتيو انت هيدا كلوت انا يماتي እግዚአብሔር መስገን يسوع ጎይታይ تاريخنا خلوت أكايدنا خلوت كله غير እግዚአብሔር መስገን ሱርበት ተኻውሎት خجبرنا ኢየሱስ ክርስቶስ መጪ ካብ ሞት ናብ ህይወት አሳጊርና እግዚአብሔር ካብ ጸልማት ናብ ብርሃን አምጪና እግዚአብሔር አይማ ሓይሸና እግዚአብሔር መስገን ለዊጥና እግዚአብሔር መስገን አውቁን ተዘይጸናዕኩም ካብላለ ቃል እግዚአብሔር መስገን ካብ ርእሱ ክፈሪ ይክእልኒ ካብ ርእስኻ ከተፍሪ ትኽእልኒኻ ካብ ርእስኻ ተጸጊዕኻ ከተምጾ ትኽእል ነገር የብልካ አሎን ተበልካያኻ ማርሾ ብሎ ደቅስመራ مارشو تفرخا رحنت زيبلو بتأكم زيبلو أنا وخونك أبيك زيابير كنوكل أو خن تصنع أو خن اللاجب زيابير مسكن دلينا عم الأخبار مريشو تايلو بجاي كاي حنتك واحد قبر أي تخون يخما أبا يتصنعيو أبو نسون تايز قبر بزح فرز فرق زيابير مسكن يسوس قوي تاي لما مفري خون لنا زيابير بارخ أبيك زيابير توكلنا أو تصنعنا أو تلاقينا أنت يخون لنا فري خون لنا زيابير مسكن أو أنت تلاقي بنات رأينا أو أنت تصنعنا رأينا أنت هنقبر فرنفر داسيت كتمت ساعي تخلني خاب بمورالا وتحاسبها صبوت تزاربا يسلا زخونكا إلى سلا زخونكا فلا سلا زخونكا قال ملا سلا زخونكا أي كونيو أو من اللي قاب رئيس مت حواتي أو من تبات رئيس مت زيافير مسكن فراغ نفر أو من اللي قاب رئيس لنا أو متنع زيافير مسكن أو قدما زيافير مسكن من اللاس لو مك زيافير بارخ زحلفنا كل قدنا تاتنا كلم حجي زيابر مسكن زي حقوسنا فرنت دالو كريو خلنا زحلف تاريخنا زي نبهو صبق زي كون نجار تدالو املاح مسكن حلف حليفيو لو مجن زيابر مسكن ابك زيابر مصنعي يخنالنا ابك زيابر توكلنا بزح فر ان فريل يخنالنا زيابر مسكن يسوس غويتا كبرنا غويتا املاح مسكن سلاز اتي مصنع زبل حساب كريو خلنا ملقاب معقاب مسفار زبل حسابي زلوا بتنتاي مصنع زبل እግዚአብሔር ባር አመዝሙር ዳዊት 8:30 حدن እግዚአብሔር 4 ባሶር እንታይ ይብል ወአምላኽ ንስኻ መብጻዓይ ሰሚዕካ ስምካ ንስፈሮኻ ርስት ህቦ ማለኻሞ ኣብ ድኳንካ ንሓዋሩ ክነብሬ ኣብ ጽላል ኣኽናፍካውን ዓቂበ ኣለኹ ኣብ ድኳንካ ንሓዋሩ ክነብሬ ኣብ ድኳንካ ንሓዋሩ ክጸንዕ ኣብ ድኳንካ ንሓዋሩ ተኸገብሬ ክለግቤ زيابير مسكن يسوس قويتاي مصنع
እግዚአብሔር ባረኽ ንዑ ምልክት ኣለዎ ካልእ ክሪኦ ኸለና ኣብ ዮሐንስ ከዓ 3:8:31 ከዓ እንታይ ኢሎም ኣሎ ደቅ መዛሙርቱ ስለዚህ ኢየሱስ ነቶም ብኡ ዝኣምኑ ኣይሁድ ንስኻትኩም ኣብ ቃለይ እንተጸናዕኩም ብሓቂ ደቂ መዛሙርተይ ኢኹም ኣበይ ተጸናዕኩም ኣበይ ኣብ ቃለይ ተጸናዕኩም እንታይ ኢኹም ደቂ መዛሙርተይ ኢኹም ምጽናዕ ቀዳማይ ዮሐንስ 2:28 ከዓ ከምዚ ይብል ሕጂ ድማ ደቀ ንሱ ክግለጽ ከሎ ትብዓት ምእንቲ ክንረክብ ብምጽኣቱ እውን ኣብ ቅድሚኡ ከይንሓፍርሲ ብኡኡ ንበሩ ብኡኡ ጽንዑ ብኡኡ እንታይ ግበሩ ጽንዑ በቲ ምጽኣቱ መታን ከይንሓፍርሲ ኣብ እንታይ ንግበር ንጽናዕ ምልጋብ ምስኡ ምጥባቕ ካብኡ ምልጋብ ኢኻ እግዚኣብሔር መስከ እንታይ ትገብር ፍረ ትፈሪ ኣሜን ዶ ካብኡ ምልጋብ ጥራይኻ በቃ ፍረ ትፈሪ እግዚኣብሔር መስከ ኣብኡ ምጥባቕ ጥራይኻ ፍረ ትፈሪ እግዚኣብሔር መስከ ካብ ካልእ ኣይመጽእን እዩ ቀዳማይ ዮሐንስ 3:24 ከዓ ከምዚ ይብል እቲ ትእዛዛቱ ዝሕሉ ኣብኡ ይነብር እቲ ትእዛዛቱ ዝነብር ኣብኡ ይጸንዕ ንሱ እውን ኢየሱስ ማለት እዩ ኣብኡ ይጸንዕ ንሱ ኣባና ከም ዝነብር ንሱ ኣባና ከም ዝጸንዕ ንሕና በቲ ተዋህበና መንፈስ ንፈልጥ ኢና ኣባይድ እግዚኣብሔር መስከን ኣብ ትእዛዛቱ ክትሕልው ኣብኡ ክትነብሩ እግዚኣብሔር መስከን ኣብኡ ክትጸንዑ ንሱ ድማ ኣባኹም ክጸንዕ ንሱ ድማ ኣባና ጸኒዕ ከም ዘሎሲ በቲ ተዋህበና መንፈስ እንታይ ንገብር ኢና ንፈልጥ ኢና ምጽናዕ ኣብኡ ምልጋብ ደኹነላ ህይወትና ሓዳርና ደቅና እግዚኣብሔር መስከን ኣብ ንገብሮ ዘበለ ኩሉ ምልጋብ ምጥባቕ ካብኡ ዝመንጨወ ካብኡ ዝኾነ እግዚኣብሔር መስከን ካብቲ ሱር እግዚኣብሔር መስከን እንታይ ዝገበረ ዝፈልፈለ እግዚኣብሔር መስከን ህይወትን ናብራን እግዚአብሔር መስገን ይኹነልና አምላኽ ባረኽ ምጥባቕ ምጽናዕ ቀሊል ኣይኮነን مش زي DIY ዝበሃል ኣሎ مش do it yourself ሓቀይ ዩቲዩብ እንዳረኣና ገለ እንዳረኣና ብዙሕ ነገር ንሰርሕ ሓቀይ ተበላሸወና ኣብ ገዛ መኪና ተበላሸወትና DIY ይብልዎ ሓቀይ በቃ ኣብ ባዕልኻ ርኢኻሲ ካብቶም ክኢላታት በቃ ባዕልኻ ፋሕተርተር ኢልካ ሳይት ገብሮ ነገራት ትጅምሮ ትዕርዮ ማለት ኣብ ክርስትና DIY ዝበሃል የለን ካብ ርእስኻ ፋሕተርተር ኢልካ ተምፅኦ ነገር የለን DIY ባዕልኻ ትገብሮ ናብራ የለን DIY ኮይንካ ተፍርዮ ፍርያት የለን only way ሓንቲያ ንሱ ድማ ኣብኡ ብምጽናዕ ኣብኡ ብምውካል እግዚአብሔር መስገን ካብ ክእለትካን ካብ ፍልጠትካን ካብ ዓቕምኻን ሕሉፍ ታሪኽካን እንዳምጽኻ ኣይኮነን እግዚአብሔር ኣብኡ ዝውከሉ ታሪኾም ወላ ቅድሚ ሕጂ ፎቅ ዝበሃል ዝነበረሲ እግዚአብሔር ኣብኡ ምስተወከሉ ህይወቶም ታሪኾም ይለውጥ እግዚአብሔር መስገን ፍረ ብፍረ ገብሮም እግዚአብሔር መስገን ናይ ፍረ ኣምላኽ እግዚአብሔር ባረኽ ኢየሱስ ጎይታ እዩ ኣብኡ እንታይ ብምግባር ብምጽናዕ እዩ እግዚአብሔር መስገን ህይወት ዝርከብ ካብ ገዛ ርእሰይ ካብ ዓቕመይ ካብ ክእለተይ ካብ ብቕዓተይ ከምዝን ብዙሕ ፅሩራ ስለ ዘለካ ኣብዝን ኣብዝን ከምዝ ነይረ ከምትን ነወይ ኣብኡ ትጸንዕ ትፈሪ እግዚአብሔር መስገን ታሪኽ ካብ ዘይገድስ ኩነታት ካብ ዘይገድስ ድሕረ ባይታ ካብ ዘይገድስ ኣምላኽ መስገን ኢየሱስ ጎይታ እዩ ኣምላኽ ናይ ፍረ ሰባት ይግበረና እግዚአብሔር መስገን ከምኡ ክገብረና ኢኻ እግዚአብሔር መስገን ፀዊዕና እግዚአብሔር ባረኽ ኣብኡ ምልጋብ እንታይ ትገብር ትፈሪ ህይወትካ ናብራኻ እግዚአብሔር መስገን ጥዑም ጨና ዘለዎ እግዚአብሔር ህይወትን ናብራን እግዚአብሔር መስገን ይኾነልካ ክብሪ ንጎይታ ኢየሱስ ይኹን እምበኣር ክልተ ሓቅታት ኣብ መጽሓፍ ቅዱስ ክንዛረብና እግዚአብሔር መስገን ብዛዕባ ፍረ ኢየሱስ ፍረናዳ እዩ ዝደሊ እምበር ቆፅልና ኣይኮነን ዘገድሶ ኢየሱስ ፍረ እዩ ዘገድሶ እምበረይ ቆፅሊ ይኮነን ዘገድሶ ቀጠልያ ቆፅሊ ምህላውካ ምልማዕኻ ይኮነን ዘገድሶ ኢየሱስ እንታይ እዩ ዝደሊ ፍረ ማርቆስ ከነንብብ ኢና ብሓንሳእ ኮይና 11 ኢየሱስ ክርስቶስ is very serious ብዛዕባ ፍረ ማርቆስ 11 ካብ 12 ስጋዕ 21 ከነንብብ ኢና ማርቆስ ወንጌል ማርቆስ ምዕራፍ 11 ካብ 12 ስጋዕ 21 ሽሜስ ከንብቤ
ንጽባሕይቱ ድማ ካብ ቢታንያ ክወጽእ ከሎ ጠሜ ብርሑቕ ከዓ ቆጻል በለስ ረአየ ምናልባሽ ገለ እንተረኸብኩላ ክርኢ ከዓ ናብኣ ኸደ ናብኣ መጺኡ ግዜ በለስ ኣይነበረን እሞ ቆጽሊ እምበር ገለ እኳ ኣይረኸበናል መሊሱ ድማ ካባኺ ሓደ እኳ ንዘለኣለም ፍረ ኣይብላዕ በላ ደቂ መዛሙርቱ ሰምዕዎ ናብ ኢየሩሳሌም ምስ መጹ ናብ ቤት መቕደስ ኣትዩ ከዓ ነቶም ኣብታ ቤት መቕደስ ኮይኖም ዝሸጡን ዝሻየጡን ከውፅኦም ጀመረ ሰደቓ ሸረፍትን መንበር ሸየጥትን ርግብን ደንከለ ሓደ እኳ ኣቕሑ ጸይሩ በታ ቤት መቕደስ ክሓልፍ ኣይፈቕደን እሞ ቤተይ ንኹሎም ኣሕዛብ ቤት ጸሎት ትበሃል ጽሑፍ ደይኮነን ንስኻትኩም ግና በዓቲ ጓሓላሉ ገበርኩማ ኢሉ መሃሮም ሊቃውንቲ ካህናትን ጸሓፍቲ ድማ ሰምዕዎ ብዘሎት ህዝቢ ብምሁሩ ስለ ተገረመ ከዓ ይፈርህዎ ነበሩ እሞ ከመይ ገይሮም ከም ዘጥፍእዎ ይደልዩ ነበሩ ምስ መሰየ ድማ ናብ ወጻእ እታ ከተማ ወፀ ነጎ ክሓልፍ ከሎ ነታ በለስ ካብ ሱራ ንቂላ ረኣያ ጴጥሮስ ድማ ዘኪሩ መምህር እንሃ እታ ዘረገምካያ በለስ ነቂጻ በሎ ኢየሱስ ድማ መለሰ በለውን በኣምላኽ እመኑ ኢሉ ቐጸል ኢየሱስ ክርስቶስ እምበር ናብዛ ቆጽሊ በለስ መጺኡ ባይዘወይ እዚ በለስ ንብሎ ዘለና ከምዚ ዓድና በለስ ኣብ ግዜ ክራማት ዘይኮነስ እዚ ኣብ እስራኤል ዝበቁል እቲ ፊኪ ዝብልዎ ማለት እዩ ዝኾን ዘሎ ኢየሱስ ክርስቶስ እምበር መጺኡ ብርሑቕ ምስ ረኣያ እንታይ ኮይና ርእይዋ እንታይ ኮይኑ ብለና ቃል ኣምላኽ ቆጻል ብርሑቕ ምስ ረኣያ እንታይ ኮይኑ ቆጻል ስለ ዝነበረስ ፍረ ዝረኽበላ መሲሎስ ከይዱ ናብኣ ቀሪቡ እንታይ ግን ኣይጸንሖን ፍረ ይጸንሖን እንታይ ዳ ጸኒሓ ቆጻል ጥራይ ኮይና ጸኒሓ ኢየሱስ ክርስቶስ እንታይ ገይርዋ ረጊሙዋ ሕጂ ኢየሱስ ክርስቶስ ኦቨር ሪአክት ዝገብር ዶ ይመስል ኣብዚ ግዜ በለስ እውን ኣይኮነን ንብለና ኣሎ ሓቂ ኢየሱስ ክርስቶስ ግን እንታይ ገይሩ ረጊሙዋ እዚ ምናልባት ምስ ሕሉፍ ታሪክ ክንሪኦ ከለና ምስ እስራኤል ኣብ ኢሳያስ 5:1-7 ኣብ ገዛኽተን ቦ ትኽእሉ ኢኹም ንእስራኤል እግዚኣብሔር ካብኣ ፍረ ደልዩ ብዙሕ ነገር ገይርላሲ ፍረ ስለ ዘይረኸበላ እንታይ ገይርዋ ረጊሙዋ ጴጥሮስ ሽዑ ከዓ ርእዩ ገኪሩ ማለት እዩ እንታይ ዳ እዚ ኢሉ ኣምላኽ ሞኑ ጎይታ ኢየሱስ እንታይ እዩ ዘድልዮ ፍረ እዩ ዘድልዮ ቆጽሊ ይኮነን ብደገኻ ምውቃብ ዘለካ ኩሉ ትሕዝቶኻ ምሉእ ክትረአ ከለኻ ብሰብ ጎደሎ ዘይብልካ ውሽጥኻ ግና ፍረ ዘይብሉ ህይወት ጎይታ እንታይ ገብሮን እዩ ኣይደልዮን እዩ እግዚኣብሔር ናይ ምንታይ ኣምላኽ እዩ ናይ ፍረ ኣምላኽ so you have to be very serious ሕዋተይ ኣብ ህይወትና ኣብ ናብራና እግዚኣብሔር መስከን እግዚኣብሔር ናይ ፍረ ኣምላኽ እዩ ፍረ ዝደሊ ኣምላኽ ቆጽሊ ይኮነን ዘገድሶ ምውቃብ ብደጋ ኣይኮነን ዘገድሶ ደገኻ ኩሉ መልኢልካ ወኒንካ ብዙሕ ነገር ሓሊካ ኣይኮነን እግዚኣብሔር ዘገድሶ እግዚአብሔር ዘገድሶ እንታይ እግዚአብሔር ዘገድሶ ሕዋተይ እንታይ ፍረ እስከበሉ እግዚአብሔር ዘገድሶ እንታይ ፍረ እዩ ዘገድሶ ቆጽሊ ይኮነን ቀጠልያ ምዃን ብደገ ምውቃብ ፀቢቑ ምርኣይ ብኩሉ ዘጉላዕል ምዃን ኣይኮነን ዘገድሶ ረጊምዋ ብለና ኣሎ በቃ ፍረ ካብኣ ክበልዕ ከይዱሲ ቆጻል ኮይና ጸኒሓቶ እግዚአብሔር ኣብ ህይወትና ብሓቂ ፍረ እዩ ዝደሊ ፍረ ዘለዎ ህይወት ክንመላለስ ሲሪየስ ኮይና ብህይወትና እግዚአብሔር መስከን ብደገ ረአ ዘይኮነ ብኹነታት ዝረአ ዘይኮነ ካብ ውሽጥና እንታይ ዝኾን ፍረ ዝፈሪ እግዚአብሔር መስከን ኢየሱስ ጎይታ እዩ ነዚ ከይኮነት ኣይተርፍን ሓፍትና ዘማሪት ሳሮን ኣረፋይነ ብጣዕሚ መዛሙሮታ ከመይ ዝበለ መዛሙር በቃ ስምዕዎ ብጣዕሚ ንልብኻ ዝትንክፍ ዝምህረካ ብዙሕ ነገር ኣሎ ከምዚ ኢላ ኣላ እግዚአብሔር ይባረኽ ኣብታ ዘትረፍርፍ ጸጋ ትብል 2016 ዘውፃእታ ኣልቡም ከምዚ ኢላ ዘሚራ ኣማዕድዩ ንዝሪኦ ጎላዕላዕ ዝብል ህይወት ቀሪቡ ንዝፈልጦ ዘይብሉ እኳ ዝቕንጠብ ፍረ ንርእሱ እንዳጠበረ ዘተዓሻሸዋ ንሰብ ደጊኡ ርአ ደጊኡ ዘጸባብቆ ነዚ ህይወት ዝኽነብሮ ኣነ ኣይደልን ዘድሓንካንስ ንወድኻ ክመስል ካብቲ ፀዋዕካኒ ወሪደ ኸይርከብ ብሓሳብካ ንኣእምሮይ ወትሩ እዕጥቕ ኣማዕድዩ ንዝሪኦ ጎላዕላዕ ዝብል ህይወት ቀሪቡ ንዝፈልጦ
زيبلو كواز أنتفره نرأسو النات أبرة تتعشوا نسبر أن يرجعوا ذات سبابقه نزي هو تزي أنا خنبرو أيدلن زرحان كان نسنود خاخ مسل كابتش أو كان وريدا خيركب بحسب أنا أمري وترو عطا أمين دحواتي زوج لا هو تبدأ زي كونسي زقنت أفرخ خلونا እግዚአብሔር መስገን نرأسنا أندات أبرنا እግዚአብሔር دتعاشوا زي كوناسي እግዚአብሔር መስገን نأمرنا حسابنا እግዚአብሔር تايز قبر مسجويتا زلاقب مسجويتا زتأبق እግዚአብሔር برخ زوج لا بدأ زي كونه زفرف رأي እግዚአብሔር زدلي زفرف رأي أبيوتنا خلنا برجويتا إزدلينا እግዚአብሔር مسكن يسوع جويتاي إزدو نمبر እግዚአብሔር مسكن زفري هو دحابنا أملاخ بارخ እግዚአብሔር مسكن لو من جويتا زي فلت أو سبات أنت دحلهم كرم حجي أب جويتا زي لهم سبات تدحلهم ناو بمتصاء እግዚአብሔር مسكن هو زركب ناو بمتبع ترى هو زل ألم أتركب بمسؤول بمخان ترى أتي هوت مقرز ركوا እግዚአብሔር مسكن سبب بيت خريستيان بوزح ما قد خمت يخيل نقول دليل بيت خريستيان متس دوك وقالنا قد خنولي متس مس እግዚአብሔር ملقاب متبع مس يسوع ملقاب متبع كن نزل عالم زخون فرات فرق እግዚአብሔር مسكن يسوع قويتاي ስለዚህ خابان أنت إزدل እግዚአብሔር فرا እግዚአብሔር مسكن آمين ده እግዚአብሔር فرا إزدل እግዚአብሔር مسكن أملاخ بارخ حسابنا نأمرنا نبار كل ساعة እግዚአብሔር مسكن بزخنك أنا يقبعنا እግዚአብሔር مسكن فرا أو تتلاقيبنا بفرخ نملئنا እግዚአብሔር مسكن أو تايتجرنا تابعنا እግዚአብሔር مسكن يسوع قويتاي آمين ده كلاي يسوع أنتلو فرا زي ترفيه ما أمونا يبحال እግዚአብሔር مسكن يسوع تدعى يسوع تحسك يسوع تتابعك فرنتاي زي ترفيه بك እግዚአብሔር يسوع قويتاي يسوع أنت الله موسى تتابعك بك أفرله نايقديو እግዚአብሔር مسكن بقديو እግዚአብሔር مسكن حواتي أملاخ بارا يسوع تلو تاي فرله እግዚአብሔር مسكن أتنا يسوع فرخ أنت إلو أملاخ بارا مزمور داوود 34 تايلو እግዚአብሔር سناي مخانو تعامل رايو أو زوكل سبتاي بوتي እግዚአብሔር مسكن እግዚአብሔር سناي مخانو تاي قبرو تعامل رايو እግዚአብሔር مسكن يسوع تدعى تاي قبري يتعامينا يسوع فرق እግዚአብሔር مسكن تعوم እግዚአብሔር مسكن سلام فور تعم እግዚአብሔር مسكن قالاتي حموش እግዚአብሔር تفرى منفس الرأي እግዚአብሔር بارخ يسوع تلو فرى نقديو مسيح سلاقي بكافرة أي بقى الله ولا بجزء أجمع كاكوي ولا بجزء شجر كاكوي ولا بجزء كنتات كم قلنا كله سي تايتقول بقى أجلس فرق እግዚአብሔር مسكن كنت سبات بقى خبا قاسي نيسو سوري እግዚአብሔር بارخ نعقا خريس نيسو سوري እግዚአብሔር مسكن أبغى أنتاي أبغى شجر كان أجمع كان مكرا كان يلوه ولا تبلو እግዚአብሔር مسكن يسوع قويتاي يسوع تلو فرا بقديو أملاخ بارخ أو تتلاقي بكاتا يفرا نقديو واو እግዚአብሔር بارخ كم زيري تنبيت إسياس كزارف كله تنبيت إرمياس أتي أبغى እግዚአብሔር زوكل تسميتوها أبغى እግዚአብሔር تقبر سب بروغيو نسو كم تا أبتق أماي تتخلت سرعة أبروبا أبي رسفحفح أميو وأنت متى ها تاي تقبرني أي تفرن قطلاها لميعو ينبر بعمد دركي أي تنكرن كم مفراي ها أي تقارصن بقى بجزيت ميت بجزيت وعي بجزيت دركي بجزيت شجر ولا أنت خلنا تاي تقبر تفري مش من تلاقي بايدا زلا مش سوركو تلاقي بازلا يسوع أب تلاقي بكالو زبله خلو مش يسوع أب تلاقي بكالو زبله خلو مش أو إنتاج كوين كابز غير كالو فرا كل ساعة الله حواتك እግዚአብሔር مسكن بجزء دركي بجزء تميت بجزء وأنت يتجبرني أيتنكرني كبرنا قويتا الشغل قويتا مسانا أملاخ مسكن إيو أملاخ بارخ مسؤول تلاقي بناخن الملالس إن كيدن كلنا فرنا نجدي حواتي بجدي እግዚአብሔር مسكن يسوع قويتاي آمين ده سلزي ناوم اللقاب ناوم الطباع ترى يزد لنا مسؤول مخان እግዚአብሔር مسكن ناوم الطباع እግዚአብሔር مسكن أو أنت تابعنا فرنا نجدي بزي قدس እግዚአብሔር مسكن أبت سوران ده زلا هاون ده تلاقي بازلا أملاخ بارخ يسوع قويتاي أملاخ أنت إزدلي فرنا إزدل حواتي
ናይ ፍረ ኣምላኽ እግዚኣብሔር መስገን ብንሓልፎ ብንገብሮ ኩሉ ብንመላለሶ ኩሉ ናብኡ ምጥባቕ ፍሬና እግዚኣብሔር መስገን ክበዝሕ ይደልሎ ስለዚ ኣምላኽና ናይ ምንታይ ኣምላኽ እዩ ዓዊልኩም እግዚኣብሔር ኢየሱስ እንታይ ይደሊ ኻባና ዓዊልና ኢየሱስ ክርስቶስ እንታይ ይደሊ ኻባና ፍረ እዩ ዝደሊ እግዚኣብሔር መስገን ፍረ ብፍረ ክንከውን እግዚኣብሔር መስገን ህይወትና ናብራና እግዚኣብሔር መስገን ሓዳርና ደቅና ኩል ነገርና እግዚኣብሔር መስገን እግዚኣብሔር ብፍረ እግዚኣብሔር ካብቲ ፍረ መንፈስ ዝኾነ ህይወት ኣካይዳና እግዚኣብሔር ባረኽ ፍረ መንፈስ እነብር ሰባት እንኮን ጎይታ ይደልልና እግዚኣብሔር መስገን ግዜ ምስኡ እንዳወሰድና ክንከይድ ከልና ሎሚ ዘይጣዕመ ነገር ክህሎ መሊኡ ኩሉ ክእል ኸውን ኣብኡ ተፀጋዕ ጥራይ ኣጆኻ ሓወይ ኣጆኻ ሓፍተይ እግዚአብሔር መስገን ክቅይሮ እግዚአብሔር ባራ ናኡ ምጥባቅ እንታይ ትኾን ፍረ ይርከብ እግዚአብሔር መስገን ናኡ ጥራይ ተጣበቅ ሰይጣን ካብቲ ፍረ ካብቲ ጉንዱ ወይኒ ካአልና ኩሉ ሳዕ ምጽዓረይ ኩሉ ሳዕ ምስ ደለይ ምኽንያቱ አሁን ተጸኒዕናስ እግዚአብሔር መስገን ፍረ ከም ዘሎ ስለዚ አምላኽ መስገን ኢየሱስ ጎይታይ ስለዚ ብተሓልፎ ዘበለ ሁሉ ብኩሉ ነብሮ ናብራ ኩሉ እንመላለሶ ሓንሳእ ትብል ይኻምሻሎ እንታይ እዚ ግዜ ዘጥፍኦ ዘለኹ ሲ እጠቅም ዶ ትብሎ ነገር ኣሎ ኣብ ደቅኻ ኣብ ሓዳርካ ዋዚ ዝጠቅም ዲ ኣጆኻ ምስ እግዚአብሔር ጥራይ ጥላገብ ምስ እግዚአብሔር ጥራይ ኮይንካ ነገርካ እግዚአብሔር መስገን ኣኺዶ እግዚአብሔር ታገብረካይ ፍረ ብፍራኽ ገብረካይ ኣሜን ዶ ናይ ፍረ ኣምላኽ እግዚአብሔር መስገን ተሲና ክንጸልይና ሃሌሉያ ራፕሮስ ኤለባ ደነማንተነሲያ እስካ ክንጸልይና እግዚአብሔር መስገን ሎሚ ምጽናዕ ክኾነልና ሎሚ እግዚአብሔር መስገን ኣው ምጽናዕ ክኾነልና ያፍሓወይ ተሊኻ መጽኻ ምጽናዕ ክኾነልና እግዚአብሔር መስገን ምጽናዕ ኣብ ጎይታ ክኾነልና ሃሌሉያ ኣብ ጎይታ ምጽናዕ ክኾነልኩም እግዚአብሔር መስገን እስካ ክንጸልይና ሓንሳ እንዳ ሓሰብና ክንጸልይና ፍሬና እግዚአብሔር መስገን